سلام فاميلي انتاينا نسمع زلنا لو معلت بركز ولا حبريتات النوتم زلو كابتم زلو حبريتات دما ناي بريزيدنت إساياس أفورقي زهابو قالم حتى له ابو دما بركز ولا حبريتات الناتل عليهم زلو كباتهم دما سمدو ادلكو وايدلين دم ولا طفيوهم بزح نغير تزارب تخيل حاجين ساعتو دي اغلى قدات مدمنت هنغبرلو نخلينا كن انت ايدر رايكا فلت نحنا نقبر نخلينا دبلو اما خرت بزيهم بزعوا صمدو تناغير لو ابزعوا صمدو دما استفلالي محلقاتن كوم دما صبو غونتاتن تناغيرم الله اسو دما بسفح كنكتاتلينا امو وداتا سنف نداي فرح سسع مو دما نبي احمد استفلالي صرفتات كصرفو ترايلو اسو انتاي زبل كنكتاتلينا ولنا نفلتن أب 7 عامة الولادة أدي مدهين لخالد نسيلا هندي أمريحنا من اللواء ينقرلو سلام فاميلي سلامكم يبزح أنا سامي لو معنت دما بستفلاليو حبريتاتن فيديوتاتن حيزا متيالوكم نسخم دما نتا channel سبسكرايب انتا فيديو دما لايك بمقبار ناي سامي رياكت يوتيوب channel بيتسب أوال كتقونو عزيز اللابو كلهم لايك نداقبركم ات فيديو قدسلوا كبلي دالي لافتي فلما يزخون فيديونا كيف فاميلي بتفلما يزخون فيديونا نغطل لنا سناي مكتتال نعنا زيتهم እግዚአብሔር ተካል እገረ አንተ ምን እንጥራ ናይ ድኛና ዓጽን ጽና ጋዛ ይውዝ ክንበልዑና ክንሕይቆ መድሃኒቲ ንግድ ኣብቲ ኣስወራሲ እንታይ ገዳም ከይሰርሕ መሆን ዓና ታይለ خنسኻ ለማኒ ስደተኛ እንደኻሳ ወርደተኛ ኣብ ስደት ኮንጋስ መሆን ዓና ካይላ ሎቅማጽ ልበፍ ብዛዕባ ጸገም ህዝብን ተዛረቡ نزل المري للوصا يكون سقع ماسي 50 حزب ኤርትራ እንዳለመነ ነበር ምን ታብ ዓዱ ሕከም ዘይከል ምን ታብ ዓዱ ነበር ዘይከል አንተም ባራዩ ኣብ ስደት መጽኹም ባራዩ ሆንኩም ሲ መኻና ዓና ካለካ እንታይ ደኻል ስኻ ደኻን አንተ ለማን ንሕና ለምንና ወረቀት ብዕዋን ነበር ህዝብ ቆይና ተበቲና ዘለኽ እንደቅ ዛገራ ቆይና ለምለም መሬት ሃብታም ባሕሪ ወርቅ እንዳሃለውና ኣብ ስደት ነበር መኻና ዓና ኣብ ኢትዮጵያ ሆንካስ መኻና ዓና ምን ታብ ዛዕባ ስደተኛ ህዝብኩም ቤት ይዛረቡ ኣብ ኡጋንዳ ደሎ ኣብ ዳባት ዓደም ሓራ ኢትዮጵያ ምሉ ኣብ ሊብያ ኣብ ግብጺ ኣብ እስራኤል ኣብ ዓለም ምሉ ዝሳቀ ዘሎ ኤርትራው ይሳረቡ ብዛዕቡ መኻና ዓና ሃይለካ ይመስኻ ስደተኛ ወርጀተኛ ካብ ኢትዮጵያ ነፃነት ረኸብና ልኩም ኣብ ኢትዮጵያ ነፃነት ማዓት ነፃነት ተብዕሉ ክትነብሩላ ዘይትኮኑ ዓዲ ተጣቁዕላ ትስዕስዑላ መንደኹም ንስኹ ሲኩም ሕጂ በዓል ኣዶናይ ጌረም ሜዲካሲ ላቃምጽ በዓል ኣዶናይ ኣብ ዓዶም ዝገብርዎ ዘሎ ኣብ ዓድኻ ካትገበርክማ مجمريا مزرتاو زخونه فتح نزل زبد لايلو سيسيكا حدا سب دلجكاس كان شبرنا هاجر من زفوت حكون يراعي لازم حج 10 تشحت قبروا تخلها صباح خلق نتي تعزوا خلق نتي بايزو كابز بيزو زخا من زخعبت من يخابزين تلكا شعبي حدا غيزه بعلامه لمن بلامي مياتو 10 دولار من ايرترا عند اسيد كان حجي ايرترا يزلو بتن شومن تشح شعبي يوصل بشرف حساب كل تشحنا بجيبوك مصح ناتو بشمت شرفكم يجري جوست زلو مخان عنا مسلك عدنا زلو دنقرنا انا عاورن كذاب ግን ናብራ ገርክዶ የረላ ሓፍቴ ተመሪያ አخዶ ሰምዕቲ አይ ተመራኹ ታሃጽ ነረ አይ ቀጸለም እግዚአብሔር አይፈቀደ ብዙሕ ድራማታት ክሰርሕ አይርከኩን ነው አይደለም ኮን ይኑኸሊ አይ أردن ويكان أبز صدرها طيب لو خنيرهم صدرها لا يبلوغن دعي كم عدت ديالي تودعت كوينة أدلي لا حاجة كم عدت تودعت كوينة أدلي تعرفتوا الله سب زاير صحفة لك أخات نبر هو وزايك حواتي سلازع بخو عدي أوكي بعد خير بخير استيلون عندهم بعد خطالي دلغي حلفنا تاوي تخبزة أوكي هذا اللي بملؤ ما به وتيز قبركم بناتي جيجا تمهيري بناي قال سب جيجا تمهركم يعني تم جيجا يقول بتعميم زمهورنا نعي مالسي الفعفع بلي بتدخلنا جلس لازم اخو بقى هابت خحزاد اللي بيجرا حزات تبنتل شغل قرايه ترف قال مش حلو اجي كحلف لي يزدل يعني كما يتلكان تنابرا دخلنا تفلطو سلازكونكو سلازفلطو ايدوليوني كم مريج أخاك نتمريج أخاك تنبر مالك نتتدلي
ሕጂ እንዳዓበና ስለዚ መፀና ንባዕሉ ተሓንጎል ይበስል ትርዲእትካ ይበስል ገለም ነፍስ ወከፍ ብምሉኦም ኣብ ሂወተይ ዘዕረኾም እንዳተጋግኹ ይጋገ ይዕርያ ይጋገ ይዕርያ በርከ ኣብ ጎንኻ ሓደ ዓብ ሓውኻ ኮይኑ ሰኽራም ተኮይኑ ሓውኻ ትርኢኻ ጌጉ ትርኢኻ የብለይ ስለዚ ክሰክር ኣለኒ ስኽራን ሕማቕ ምዃኑ ክፈልጥ ተኮይኑ ሰልዲ ክድርብለኒ ሰልዲ ኣገዳስነት ምዃኑ ክፈልጥ እዞም ኩሎም ግን ሕጂ ጥዑይ ሰብ ገይሮም እዮም ከም ጠፋጢፎም ሓደ ድሓን እንደኾነ ሰብኣይ ገይሮም ንለው ኩለና ንፈልጠን ኣብ 75 ዓመት ንወለዳ ኣደይ መድሂን ለኻሊጥን ናብ ህንዲ ኣምሪሕናም ዘለዋ ይንገርሉ ወደይ ኣሕዋት ክገብረሉ ተኽኢለ 3 ከብፅሑም እኳ ትብላ ብዙሓት ሰባት ሙሉእ ጥንሲ ምግዛእ ክኸብረን እዩ ኩነታት ድልዳልን ኣይፈቕደለኒ ብምባል ብዙሓት ሓሳቦም ይገልጽ ኣለዉ ንስኹም ኸ እንታይ ይመስለኩም ብዛዕባ እዘን ኣብ መበል 75 ዓመት ንወለዳ ንሓገዝ ኣርቲፊሻላዊ ምርባሕ ድቆልዓ ዝኾና ተወላዲ ትግራይ ኣደይ መድሂን እንታይ ትብልዎን እዚ ብልጽግና ድዩ ድላይካ ሽም ሃቦ ናይ ሰነፋት ናይ ከዳዓት ናይ ስሱዓት ብጃምባ ተንብልቕመን ደሎ መቕሺሽ ተረፍ መረፍ ናይ ማእድን ናበልዐ ዝሰርሕ ደሎ ኩናት እውጀልና ኣለና ንሕና ንጭነቐሉ ምኽንያት ኣለና ኩናት እውጅ እዚ ኾነ ኩናት ተጣዓነት ኩናት እውጅ ተማሂርና ብዙሕ ነገር ርኢና ኣለና ትብል ትኽእላ ኣብ መወዳእታ ግን ኣነ ነዚ ጉዳይ እዚ ከም ናይ ኣበይ ሳልሕ ፅውፅዋ ኣሎ ነዊሕ ዛንታ እዩ ግዜኹም ከጥፍኣልኩም ኣይደልን እየ ግን ሰነፍ ወይ ሰይጣን ንገዛእ ርእሱ ሰብ ተመሲሉ ኣብ መገዲ ፀናሓካ ዓዲ መካን ዓቡን ሻዋሲ ተናዓ ከም ዝብለካ ክቋየቆካ ምእንቲ ኣይፋለይን ከምቲ ኣበይ ሳልሕ ድብሎ ስራሕ ኣላትኒ ስራሐይ መሰሳለጥኩ ክመፃካ እየ ትብሎ እምበሪ ከምኡ ዝፀብሓካ ሓደ ሰነፍ ኣብ መንገዲ እንድሕር ፀኒሑካ ብሰነፋት ተዓዲምካ ኣብ ቆይቆይ ትእቶ ዝበሃል ትምህርቲ ቀደም ተማሃርና ኣብ ዓዲ ሽማ ናይ ሰነፋት ትምህርቲ የለና ናብኡ ንሕና ምድላዋት ክግበር ኣሎ እንታይ እቲ ዝግበር ዘሎ ምድላዋት መጥቃዕቲ በየኒ ክጅምር መዓስዮም ክጅምርዎ ብፋኖታት ድዮም ክጅምሩ ቅድም ናይ ህዝቢ ኢትዮጵያ ኩናት ድዮም ኣውጆም ክውድኡ ብመንገዲ ሳምረ ድዮም ክመፁ ብትግራይ ገይሮም ድዮም ክመፁ በየናይ መንገዲ ብጎጃም ብጎንደር ድዩ ብሸዋን ብወሎም ድዩ በየናይ ከባቢታት እዮም ዝመፁ ዘግዜኻ ኣይተጥፍእ እዛ ክተቕሰልካ ፅናሑ ምናልባሽ ደጋገምኩማ ፅቡቕት እያ ሰነፍ ነዳይ ፈራሕ ስሱዕ እዚ ሕማማት እዚ ዘለዎም ሰባት መፅኦም ነዚ ከባቢ ህውከት ክፈጥሩሉ ክፍቀደሎም ኣይግባአን ኣብ ናታቶም መዓዲ ናይ ቆይቁ መዓዲ ናይ ሓሶት መዓዲ ናይ ምድንጋር ክንዕደብ የብልናን ስራሕና ንገብር ክንክእል ኣለና ኩናት ተኣውጅልና ድሓን መዓልቲ ክንሪኦና ንመፅእ ንሕና ግን ኩናት ተኣውጁ መሰልና ናይ ምክልኻል ንዝኾነ ወገን ንሓተሉ ምኽንያት የለን ከምዚ ዳኣመሰለ ስንፍና ዝእዝዞ ስስዕን ፍርህን ዝደፍኦ ነዳይ ጠፍሻን ማለት ዝኸሰረ ከምዚ መፂኻ ትዛረብ ዜና ንዓና ከማን ክተቕሶ ይብሉን ክዛረበሉ ዶ ይብሉ ጉዳይ እዚ ኩናት ምስ መፅን ርአና ሓድሽ ነገር ኣይኮነን ንዓና ኣብ ኮሌጃት ከይድና ተማሂርናዮ ኩናት ኣይኮነን ብግብሪ ተማሂርናዮ ታሪክ ባዕሉ ዝምስክሮ ኣሎ ኣብ ከምኡታት ነገር ኣይንዕደምና ብከምዚ ዓይነት ጠልቀፍቀፍ ናይ ስድታት ኣቀራርባ ኣብ ኩናት ኣይንዕደምና ብዝተኻእለ መጠን ከምዚ ዝኣመሰለ ነገር ካይመፅእ ግዴታና ልዕልና ንሰርሕ ተዘሎ ከምዚ በሃል ኣሎ ለይትን መዓልትን ብከምዚ ዝኣመሰለ ዝተወደበ ድራማቲካዊ ፕሮፓጋንዳ ዝካየድ ዘመተታት ኣይትስምዓዮ ኣሲንካ ስራሕካ ግበር ናይ ልምዓት መደባትካ ካልእ ተፈላለየ ቀዳምነታትካ ስራሕ ተሰራሕካ ሓሸካ እምበር ምስ ከምዚኦም ዝኣመሰሉ ዝሃውተቱ ነዳያት ምስኣቶም ደጓይ ምኽንያት የብልካን ብዙሓት እዮም መወዳእታ ይብሎምን ዝፈልጥዎ ይብሎምን ብዛዕባ ዝኾነ ጉዳይ እውን ክዛረቡ ዝኽእሉ ይኮኑ ግን ከምዚ ገብር ሕጂ ንኡ ድርኻ ዘለዋ እንታይ እየን ሎቢታት እየን ሎቢታት ኣብ ኣሜሪካ ዘለዋ ንዓና ብፍላይ ጥራይ ጠመተ ዘይኮነ ምስ ዝፀንሐ ኣካያይዳ እዚ ሕጂ ዘሎ ናይ ትራምፕ ኣካያይዳ ናታቶም ናይ ገዛእ ርእሶም ፋንታዝያታት ስለ ዘለዎም ነዚ ከምዚ ዝኣመሰለ ፅምዶ ምዕንቃፍ እንተደይኮይኑ ንኡ ንምስላጥ ብሕግዝ ኣሎ ዝብል ክሕግዝ ዝኽእል የብለካ ሓደ ደምፆም ኣርእስታት ፈፂምካ መትሓዝውን የብሎምን ቀዳማይ ነገር ትፈልጥዎ የለን እቲ ዝኸፍአ ነገር ግን
ምትሕልላ ክጥራ ይመጽእ ከም ኣብነት ኣብቲ ጽምዶሲ ብዛዕባ ዝተፈላለዩ ጉዳያት ክንዛረብ እንድሕር ኮይና እቶም ንዛረበሎም ጉዳያት በብዝመስለና ንሕና ብወገንና እዚኦም ኣርእስታት እዚኦም ክንዛረበሎም እንደሊ ኢና ኢልና ናባኻትኩም ነቕርቦ ምእንቲ ዕዮ ገዛኹም ከይርኩም ተዳሊኹም ክትመፅሞ ኣብቲ ጽምዶ ክንዛረብ ከለና ንምኽኻር ኣብ ተዳቕናዮ ዝፈለጥናዮ ርእሲ ዝኾነልና ንስኻትኩም እውን ብወገንኩም ክንዛረበሎም ኣለና ትብልዎም ኣርእስታት ሓደ ክልተ ኢልኩም ትህቡና እሞ ንሕና ከዓ ዕዮ ገዛና ጌርና መፂና ኣብ ዝኾነ ጽምዶ ኣፍራይነት ወይ ኣድማዕነት ዘለዎ መንገዲ ንዛረብ ንኽእል እቶም ዘቕርብዎም ኣርእስታት ትዛረበሎም ኢና ትኽእል ኢና ንዑ ጥራይ ዘይኮነ ሕጂ ከም ኣብነት ከም ሓንቲ ንእሽቶ ኣብነት ኣጋጣሚ እዚ ጽምዶ እዚ እናኸደ ከሎ ናይ ስቴት ዲፓርትመንት መግለፂ ወፂኡ ብዛዕባ ኣብ ኤርትራ ወፍሪ ኣይከኣልን እዩ ዝብል ገምጋም ተዘርጊሑ እንታይ ነይሩ ኣጋጣሚነቱ ስለምንታይ ኣምፅኦም መብቲ እዋን እቲ ብዛዕባ ክልተዓዊ ዝምድናታትናን መጻኢ ዕድላት ናይ ዝምድናታትናን ክንዛረብ ንኽእል ኢና እሞ ሓደ ካብኡ ኣብ ወፍሪ ኣብ ቁጠባዊ ምትሕግጋዛት ንሕና ኣእምሮና ከፊትና ክንዛረብ ዘሰክፈና ነገር የለን ግን ከምኡ እናተባህለ እንከሎ ብኸመይ መንገዲ ስቴት ዲፓርትመንት ናይ ኣሜሪካ እዚ ሕጂ ዘሎ ናይ ሩብዮ ምምሕዳር ወይ ዲፓርትመንት ከምዚ ኣመሰለ ሰነድ ይዝርግሕ ናብ ዓለም ኣብ ኤርትራ ወፍሪ ኣይከኣልን እዩ ናብ ዝብል ደረጃ እዩ መሊሱ መደወኒ ወይ ድማ መሰይጠኒ ዓይነት መልእኽቲ እዩ ብኸመይ መንገዲ ከምዚ ተጋራጫዊ መልእኽቲ ክመፅእ ይኽእል በቲ ሓደ ወገን ኮፍ ኢልና ንዛረብ እንደሊ ኢና ብዛዕባ ወፍሪ ብዛዕባ ቁጠባዊ ምትሕግጋዝ እንድሕር ተባሂሉ ኣብ ኤርትራ ኣይከኣልን እዩ እንድሕር ዝበሃል ኮይኑ ንምንታይ እቲ ዕላማ ጸቕጢ ክትፈጥር ወፍሪ ብናትካ ኩነት ከተገድድ ምእንቲ ዶስ ነቲ ጽምዶ ንገዛእ ርእሱ ክትብትኖ ምእንቲ ዝግበር ዘሎ ማዕልያ ዘይብሎም ጉዳያት ኣነ ሕጂ እንታይ ዝብሎም ድብያን ጭውያን እዩ ድብያን ጭውያን ከም ስልቲ እንተሪእኻ ድብያን ጭውያን ከትሪ ትኸትር ኣብ መንገዲ ነቲ ጉዳይ ከይከደ ከሎ ድሕሪኡ ናትካ ዝመስለካ ርእሲ ምፅኻ እንተኣኻትብሎ ትገብር እዚ ኣነ ሓድሽ እውን ኣይኮነን ሓድሽ እውን ንዛረብ ኣይንኽእልን ባህሪ ናይቲ ስርዓትን ኣሰራርሑኡን እዩ ትጉልፅ ተፈራርህ ትህድድ ተሰይጥን ድሕሪኡ ደለኻ ትረክብ ዓይነት ከም ሓደ ናይ ፖሊሲ ጋይድላይን ወይ ድማ መርሓ ናይ ፖሊሲ ኢልና ንዛረብ ንኽእል ግን ልምዲ ይበሃል ንገዛእ ርእሱ ሕጂ ጠቕሶ ዘለኹ ከም ኣብነት የጠቕሶ ዘለኹ እምበር ኣና ዝሰክፈና ኣይኮነን ነቲ ናይ ጽምዶ ተበግሶና ብዝኾነ መንገዲ ትጸሉ ይኮነን ብዝተኻእለ መጠን እዚ ዓመት እዚኣ ሓሊፋ ኣላ ተፈቲኑ ኣብ ናና ጉዳይ ጥራይ ዘይኮነ ናይ ጎደቦና ጉዳይ ናይ ሱዳን ጉዳይ ናይ ሶማል ጉዳይ ኣብ ኢትዮጵያ ዘሎ ኩነታት ካልኦት ዝተፈላለዩ ርእስታት እውን ኣለዉ ኣብቲ ጽምዶ ንሕና ባይላተራል ወይ ክልተዓዊ ጥራይ ኮንና ንዛረብ ኩሉ ግዜ ዝብዳው ምክንያቱ ናይ በይና ዕላማ ይብልናን ዞባዊ ርግኣት ዞባዊ ቅሳነት ዞባዊ ሰላም ምፍጣር ንልምዓት መሰረታዊ ኩነት ስለ ዝኾነ ንዕኡ ናይ ደገ ሓይልታት ብቐንዱ ከዓ ናይ ኣሜሪካ ፖሊሲታት ነዚ ከባቢና ብኣወንታ ክፀልዎ ክእል ስለ ዘለዎ ብዛዕባ ኣብ ከከባቢና ዘሎ ኩነታት እውን ክንዛረብ ክንክእል ኣለና ሓደ ካብቶም ኣርእስታት ንዛረበሎም ብመሰሎም ሰሎም ንዓታቶም ንሕና ኣናብባ ብዛዕባ ኣብ ሶማል ዘሎ ኩነታት እንታይ እዩ ብዛዕባ ኣብ ቀርኒ ኣፍሪቃ ብሓፈሻ ዘሎ ኩነታት ከ ብዛዕባ ኣብ ኢትዮጵያ ዘሎ ኩነታት ከ ብዛዕባ ኣብ ሱዳን ዘሎ ኩነታት ከ ኣብ ደቡብ ሱዳን ዘሎ ኩነታት ከ ኣብ ቀይሕ ባሕሪ ዝረኣየና ዘሎ ኩነታት ትከታተልን ኣለኻ ሰነፍ ነዳይ ስሱዕ ኣብ መወዳእታ ሰነፍ ነዳይ ፈራህ ስሱዕ ሰነፍ ኢልካ ሕዝ ነዳይ ኢልካ ሓስብ ፈራህ በል ስሱዕ ከዓ ልዕሊ ኩሉ ከዓ ስሱዕ እዚአን እንተን ቀንዲ መግለፂ ናይ እዚ እንታይ ኢኻ ትብሎ ዝበሃል ዘላ ሕጂ ዓድም ኣብ ቆይቁይ ተኣቱ ከምዚ ኢሎም ከምዚ ኢሎምኒ ከምዚ ኢሎም ኣውፅኦም ንሕና ከምዚ ኢልና ኣለና ከምዚ ኢልና ወልፊ ናይ ነዳያት እዩ ወልፊ ናይ ስሱዓት እዩ ወልፊ ናይ ፈራሃት እዩ ወልፊ ናይ ሰነፋት
ካልእ ትርጉም ክህሉ ኣይኽእልን እዩ ስለምንታይ ሰብ ሻቐል ብዛዕባ እዚ ከምዚ ኣመሰለ ኮይናት ተኣውጅሎ ድሮናት መፃ ኣለዋ ከምዚ መፃ መን እዩ ዘምፀን اوكي فاميلي لو معنت زحزكم فيديوهات زي مسلين رم ابزغصل بحدشن تكساتن فيديو حيزك ملسين نسقم دما انت channel سبسكرايب انت فيديو دما لايك بمغوار ناي سامي رياكت يوتيوب channel بيتسب كتخونا زي زلابو مالتي اسكاب قصالي سلام